Middle East's future may be decided in the Horn of Africa. An opinion article argues that the Red Sea and the Horn of Africa could become the center of the next major geopolitical crisis linking East Africa and the Middle East. The author says the strategic corridor carries nearly 15% of global trade, connecting shipping routes between Europe, Asia, Africa, and the Middle East. Growing instability in countries such as Sudan, Eritrea, and Somalia has created what the article describes as a geopolitical vacuum, where regional powers and global actors compete for influence. The piece also highlights historical shifts in Ethiopia, including the independence of Eritrea in 1993, which left Ethiopia landlocked and without direct access to the Red Sea. It argues that tensions in the region are increasingly connected to wider Middle East. ኣብዚ ከም ንሪኦ ዘለና ሓደ ካብቲ ብተደጋጋሚ ኣብዚ ቀርኒ ኣፍሪቃ ዝዝረብ ዘሎ ኣርእስቲ እዚ ኩናት ናይ ማእከላይ ምብራቅ ኮይኑ ተሪፉ ናብ ቀርኒ ኣፍሪቃ ክመፅእ ከም ዝኽእልን ምናልባት እቲ ኩናት ክሳብ ዝውዳእ ድያቡ ክፀንሕ ወይስ እቲ ኩናት ከይተወደአ ቀጥታ ናባና ክመፅእ ይኽእል ንዝብል መልሲ ንግዜኡ ክንገድፎ ንኽእል ኢና። ሓደ ነገር ግን ብተደጋጋሚ እዚ ንሪኦ ዘለና ኩናት ናብ ቀርኒ ኣፍሪቃ ናይ ምምፃእ ተኽእሎናቱ ዓቢ ምዃኑ እዩ። ስለዚ እቲ ኣብ ኣወዳድኣ ናይቲ ኩናት ኣብ ማእከላይ ምብራቅ ከመይ ክኸውን እዩ ንዝብል ብሕጂ ክረአ ዝኽእል ብዙሓት ከም ዝብልዎ ዘለው የመን ሑቲ ኣብ ፊትና ኮፍ ኢሉ ኣሎ፣ ኣብ ጅቡቲ ድማ ናይ ኣሜሪካ በይዝ ኣሎ። ስለዚ ዝኾነ ይኹን ናይ ሑቲ ምንቅስቃስ ክግበር ተኽኢሉ ናብ ጅቡቲ ናይ ምምፃእ ክእለት ክህልዎ እዩ። ከምኡውን ናብ ሶማሊላንድ ናይ ምምፃእ ብኡ መንፅር ድማ ኣሜሪካ በይዝ ኣብኡ እንተለዎም ኮይኑ እስራኤል እውን ኣብኡ እንተለዎ ኮይኑ ናብ ካልእ ኩናት ናይ ምኻድ ተኽእሎ ዝዓበየ እዩ። ስለዚ እቲ ጉዳይ ኣብዚ እዋን እዚ ብፍላይ ኢራን ንክንደይ ግዜ ክትቅፅል ትኽእል እዚ ኩናት ኣዝዩ ኣገዳሲ ክኸውን እዩ። ስለምንታይ ምስ ዞባና ዘተሓሓዝ ብዙሕ ነገር ኣለዎ። እዚ ናይ ብልፅግና ዓፈርፈር ዘይኮነ ኪኑ ዝኸደ ወታደራዊ ስትራቴጂ ክህሊ ይኽእል እዩ። ነዚ ከባቢና ብቐጥታ ታርጌት ክገብርዎ ዝኽእሉ ንሳቶም ኣብቲ ናቶም ናይ ድራማ ዓለም ስለ ዘለው ብርግፅ ብልፅግና ዘለዎ ኩነታት ኣስተውዒልካ ምርኣይ ከድሊ እዩ። ምክንያቱ ሓደ ካብቲ ኣብዚ እዋን እዚ ኣዛራቢ ኣርእስቲ ኮይኑ ዘሎ ናይ ብልፅግና እዚ እዩ። ከነገ ጀምሮ ድፍድፍ ነዳጅ የማምረት ሙከራ እንደምትጀምር ጠቅላይ ሚኒስትር ዶክተር አብይ አህመድ ገለጹ። ነዳጅ መገኘቱ ብቻ ሳይሆን ነዳጁ አጠቃላይ ልማታችንን የሚያረጋግጥ ስራ አጥነት የሚቀንስ የውጭ ምንዛሪ ችግራችን የሚቀንስ ሰላማችን የማያደፈርስ ፍቅርና ይቅርታችን የሚያሻግር አብይ አህመድ ከሩሲያ ፕሬዝዳንት ከም ትሪእዎ ዘለኹም አብይ አህመድ ቅድሚ ዝተወሰነ ግዜ ኢትዮጵያ ነዳዲ ረኺባ እያ ናቹራል ጋዝ ከተውፅያ ህዝቢ ኢትዮጵያ ተሓጎሱ ድሕሪ ሕጂ ናይ ነዳዲ ፀገም ክህልወኩም ኣይኮነን ናይ ወፃኢ ሸርፊ ኸነ ምፂና ክብሎም ፀኒሑ ፅንሕ ኢሉ ድማ ንውሽጣዊ ዕላማ ጥራይና ክንገብሮ እቲ ናይ ደገ ዳሓንቁር ቢፅናሓልና ኢልዎም ሕጂ ድማ ነዳዲ ምስ መፀ ካብ ዝርከቡ ዋላ ብእግርኩም ምኻድ ጀምሩ ነዳዲ ዝበሃል የለን ኣብዛ ዓዲ ብምባል ዘለኩምን ዘይብልኩምን ኣክቡ ክብሎም ጀሚሩ ኣሎ። እንታይ ማለት እዚ በተደጋጋሚ ናብ ፑቲን ደው ኢሉ ነይሩ ለንከነ ከም ትሪእዎ ዘለኹም ዓብ ድራማ እዮም ዝገብሩ ዘለዉ ናብ ራሽያ ተደው ኢሉ ነይሩ ምስ ራሽያ ተራኺቡ ነይሩ ገለ እዮም ዝብሉ ዘለዉ ግን ብዙሓት ኪላታት ድማ ናይ ነዳዲ ፀገም ኣጋጢምዎ ስለ ዘሎ በጃኻ ስተረኒ እያ በጃኻ ስተረኒ እዚ ሃገር ካብ ኢደይ ክትወፅእ ትኽእል እያ ንዓ በጃኻ ኣብዛ ኣብ ሰንኮፍ እየ ዘለኹ ንዓ ትሕነኒ እያ ክትከውን ትኽእል እምበር ሕጂ ኣብ ከምዚ ዘሎ ነውፂ ምክንያቱ ምስ ኢማራት ዓብዪ ርክብ እዩ ዘለዎ ብልፅግና ምስጢር ኣይኮነን ምስ ኢማራት ዘለዎም ርክብ እቲ ናይ ኣፅዋርን ናይ ካልእን ድጎማታት ዝገብርሉ ዘለዉ ጥራይ ኣይኮነን ኣገዳሲ ነዳዲ ወርቅናቱ ኣብኡ ዝፃረይ ኣብኡ ዝሽየጥ መግብናቱ ስጋ ድዩ ካልእ ብዙሕ ናብኡ እዩ ዝኸይድ እቲ ናይ ስጋን ገለመለን እኳ ንስዑድያ ሽፍቲ ገይሮም ኣለዎ ዝብል ኣርቲክል ሪአ ነይረ ምክንያቱ ኮመዲቲ ስለ ዝኾነ ነቲ ናብ ኢማራት ዝኸይድ ዝነበረ ናብ ስዑድያ ይኸይድ ኣሎ ኢሎም እንታይ ማለት እዩ ወይ እውን ብስዑድያ ገይሩ በት ሎጂስቲክስ እውን ይመፅኦም ይህሉ ኸውን እዩ ብሓፈሻ ብልፅግና ኣብ ክብድ ዝበለ መዋጥር ኣትዩ ከም ዘለዎ ምርኣይ የድሊ ምክንያቱ እቲ ናይ ኤነርጂ ፋክተር ናይ ነዳዲ እዚኣ ፅቡቅ ጌርና ክነስተውዕል ኣለና ሕቶ ናይ ነዳዲ ንብዙሓት ሃገራት ካብ ስልጣኖም ዘውረደ እዩ ኤነርጂ ፕሮብለም ንኩሉ ክፋል ናይ ሂወትካ ስለ ዝትንክፍ ፈትዩ ከይፈተወ ሰብ ኣንፃርካ ክትንስ እዩ ሕጂ እቲ ደረጃ እቲ ተበፂሑለ ይብል ኣለኹ ኢትዮጵያ እዚ ናይ ነዳዲ ፀገም ከየጋጥም ከሎ ባይ ዘ ወይ ኣብዚ ሓንቲ ነይራ ብዙሕ እንዲኦም ናይቲ ናይ ነዳዲ ፀገም ዘግርዖም ዘሎ ሓደስ እንታይ ኢሉ ተዛሪቡ ነይሩ መስለኩም ክልተ ከሪብኩም እየ እቲ ናይ ነዳዲ ክሳዕ ክንደይ ኣፀሊልዎም ከም ዘሎ ንክትፈልጡ ዋላ እቶም ንብልፅግና ዝሓልፍሉን ዝፍክሩሉን ዝነበሩ ክበኽዩ ጀሚሮም ኣለዉ ደረዋ እዚ ቪድዮ ሰከንድ ረኺባ ከምፃልኩም እየ
ክሳብ ክንደይ እቲ ናይ ነዳዲ ፀገም ኣብ ተራ መናብሮ ናይቶም ህዝቢ ከቢድ ጾር ኮይኑ ከም ዘሎ እንደምሰነበታችሁ ይህ ነፃ ውይይት ነው። ነፃ ውይይትን ዛሬ ማቀርብላችሁ ለየት ካለ ቦታ ነው። በመስኮት መብራት ኃይል መብራት አጥፍቶልባል። ትናንትና ፕሮግራማችን ሳይቀርቧል። ዛሬም በተመሳሳይ ሲጠፋ ያለን አማራጭ በመስኮት አሽልቄ ልክ እንደዚህ ሶፋ ላይ ዱቅ ብዬ ማቅረብ ነው የሚሆነው። ሌላ አማራጭ የለንም። ስለዚህ ወደ ፕሮግራማችን ግባ። የሚቀርብበት ፕሮግራም ስላልሆነ ነው ምንም ማድረግ አይቻልም። ዛሬ ዕለቱ ቅዳሜ ነው። ለየት ነው የምናደርገው። ወብዬ ደህና ነው? እንዴት ነህ? መስኮት ምናምን ቦታው ተመቻ? ሽንዳዝ ዘለበሱ ጋሽ ፎቅ ላይ ተንጠልጥሎ ወፎቅ ላይ ተንጠልጥሎ ቀረጻ እያደረገ ያለው ይመችል። ለማንኛውም እኔ ምን የዶክተር አብይ ጉብኝት የተመለከተ ነገር በጣም ትናንትና ማታ ትናንት እንዳልኳችሁ መብራት የቀረቡት መብራታል አይኑ ይጥፋ ብዬ ነው የምቀጥለው። እውነቴን እኮ ነው። ቆይ እኔ የምላችሁ እኛ መብራት አንድ ቀን ባንቀር መብራት ኃይል መጥቶ ይቆርጥብናል አገልግሎት። እሱ በየቀኑ ሲያጠፋ ግን በምን ነው የሚቆርጠው? ማለት ምንድን ነው የሚደረገው? ከም ትሪእዎ ዘለኹም እታ ፕሮፓጋንዳ ክገብራ ኢሎም ዝሃብዎ ተልእኮ ረሲዑ ኣብ መረረያት እዩ። ምክንያቱ መደባት ከዳሊ ከኣልኩን ብፍኒስትራ ተቐልቂለ ዝዛረበኩም ዘለኹ ሕጂ እውን መብራህቲ ስለ ዝጠፍአት መብራህቲ እናተበላሸወት ስለ ዝኸደት ወላ ሓንቲ ክንሰርሕ ኣይከኣልናን እዩ ዝብል ዘሎ። ኣብ መወዳእታ ድማ እንታይ ዝብል ዘሎ ነቶም ናይ መብራህቲ ትካል ማለት እዩ ስምዑ እንደወስኹም ንሕና ሓንቲ መዓልቲ ከይከፈልና እንድሕር ተሪፍና መቕፃዕቲ ኣብ ሰዓት ኢኹም ተምፅኡላ ንስኻትኩም ነቲ መብራህቲ ተዘይሰዲድኩሞ ኸ እንታይ መቕፃዕቲ ክመፀኩም? ምክንያቱ ስራሕና ንበኩር ስለ ዘለና ንሕና ብሰንኩኹም መቕፃዕቲ ኣይግባእኩም ንሱ ክትቅፅዑ ይግባእኩም እንዲ ይብሎም ኣሎም። ወል ኣብ ኖርማል ግዜ ምኾነ ነይሩ ግን እቲ ስኻ ተኣምነሉ ብልፅግና ዝፈጠሮ ፀገም ስለ ዝኾነ ሕጂ እውን እታ ዘላትካ ናይ ካድረ ደሞዝ ከይትቁረፀካ ምናልባት ድሕርዛ ቪድዮ እዚኣ ናይ ይቕረታ ደብዳቤ ሰዲዱ ፖስት ገይሩ ክኸውን ይኽእል እዩ። እንታይ ግን ሰሚዐ ኣለኹ እሱ ነቶም ናይ ሃይል መብራህቲ ኣብ ዩቱብ ኮይኑ ይዛረቦም ነይሩ። ካልኦት ግን ብኣካል ክዛረብዎም ኢሎም ምስ ከዱ ዝፀንሖም ካ ክነግረኩም ኣብ ዝስምዕዎም ብኣካል ከይዶሞም ነቶም እንዳ ኤልካ መብራት ኃይል ሳሪ መብራት ኃይል መብራት ልከፍል መጥቼ መብራት የለም አሉኝ። እንታይ ዝብል ዘለዝኻ ናይ መብራህቲ ቢል ናተይ ክኸፍል ኢላ ኣብቲ እንዳ መብራህቲ ውስኮትኩስ መብራህቲ የለካ ቀደም ከሳኹም ተማሃራይ ከሎ ኣብ ኣስመራ ዩኒቨርሲቲ ተማሃራይ ከለና ክንዳ ዓሰርተ ኢና ንብሎ ነርና ተጋዳላይ ዝነበረ ቀደም ናይ ብሓቂ ጅግና ተጋዳላይ ስለ ዝነበረ ደሺ እዮም ዝብልዋ። ስለዚ ክንዳ 10 እዩ ዝበሃል ነይሩ እጂ ምስኡ ክንዕልል ከለና ሓንቲ ዘረባ ኩሉ ግዜ ዝጥቀምሱ እንታይ ዝብል ዝኾነ ነገር ምሳኻ ከፅንዕል ይመፅእ እሞ ኣነ ዘይጀመርኮ ዛ ርእሲ እዚ እንድሕር ኢልካዮ ዋይ ሓሚምካ እንትኸትካዮ ሞይቶም ይፀንዑካ ኢልካ ገዲፍካ ከይድ ኣብዛ ኣለወ ያሉ ሎሚ ዘኪረ ኣለኹ እዚ ኸኣስ መብራህቲ ክንከፍል ኢልና ብስከዱስ ኣብቲ እንዳ መብራህትስ መብራህቲ የለን ኢሎም ናይ ብልፅግና ፍሉጥ ዝኾነ ምድላዋት ነዚ ኩነታት ዘለዎም እዩ። ባይ ዘ ወይ እቲ ህዝቢ ኣይሓትትን ድዩ ምክንያቱ ልቺ ተረኺቡ እዩ ኣሚን ነቲ ብልፅግናሲ ኣበይና ሕጊኻ ኣበይና ዓለም ክትከሶ ትኽእል ብሓሶት ሰርቲፊኬት ዘለዎ ክንደይ ግዜ እኮ ከም ኢልዎም ይቅድሚ ሕጂ ድማ ኣብ ደገ ባሕሪ ረኺብና ኢና ኪነ ተመስገን እመን ኣምላኽ እንታይ ክንብሎ ኢና ኢልዎም ሕጂ ንኣምላኽ እንታይ ይብልዎ ዝኾኑ እዚ ሰብ እዚ ስርዓት እዚ ምስ ኣምላኽ እንኮላይ ከባብሰና እዩ ዝብሉ ብዙሓት እዮም። ምክንያቱ ሓስዩ ይሕስወካ ዳሕራይ ድማ ኣብዘይ ወፅዎ ሽግሪ እቲ ድማ ይገድፎም። ስለዚ ዳዲ ተረኺቡ እዩ ናቹራል ጋዝ ተረኺቡ እዩ ጉዳይና ሽግርና ተፈትሑ ኢሉ ተሃዲድ ገይሩ ልቦም ኣቢልዎም ዝነበረ ኣብታ ግዜ ሽግር ምስ መፀቶም ሎሚ ነዳዲ የለ ዋላ ስራሕ የለ ኢሎም። ባይ ዘ ወይ ኣብ ኢትዮጵያ ብዙሕ ሰብ ብሶሻል ሚድያ እዩ ዝናበር ኣብዚ እዋን እዚ ኢንተርነትን ብቲክቶክ ድዩ ብካልእ ናይ ሶሻል ሚድያ ዝነብር ሰብ ዝነዓቕ ሰብ ኣይኮን ኣዝዩ ብዙሕ ሰብ እዩ ዝነብር። ስለዚ ኤሌክትሪክ ዘይምህላው ኢንተርነት ጠጠው ክብል ከሎ ታራ ናይ ሓበሬታ ፀገም ጥራይ ኣይኮነን ዘጋጥም ሰብ ብመነባብሩን ብጎረሩን እዩ ዝተሓዝ እቶም ትካላት እውን ብኡ መንገዲ ዝሸጡ ብዙሓት እዮም። ስለዚ ተካይ ነገራት እናተኣኻኸበሉ እዩ ዝመፅእ ዘሎ ቀሊል ዘይኮነ ብድሆኻ ከገጥሞ እዩ ዝኾነ ንሱ ዝገብሮ ዘሎን ዝኣልሞ ዘሎን እንታይ ዝብሎም ዘሎ ነቶም ህዝቢ ሽግርኩም ኩሉ አበይ ወሪዱ ደለ ይብሎም ደሎ እዚያ ያታ ሽግር በር ጉዳይ እና የውሃ ጉዳዮቻችን የባህር በር ላይ ኢትዮጵያ
ከ40 ዓመት ወርቅ 30 ምናምን ዓመት በፊት ተጠቃሚ ነበረች። አሁን ግን ላንድ ሎክድ ሆናለች። በምንም አይነት መመዘኛ ይሄንን አንቀበልም፣ በየትኛውም አይነት መመዘኛ። ምክንያቱም የሀገሪቷ ህዝብ ቁጥር ከ30 ሚሊዮን በላይ ነው። ይሄን ህዝብ በሀገሪቷ የኢኮኖሚ እንቅስቃሴ ብቻ ተገድበህ ሎክድ ሆነ መመገብ፣ ማስተማር፣ ህልውናውን መጠበቅ አይቻልም። كم تري وزلهم حتى أنا أفدق بحري ناب صلى على قص نديد وصدم زلوا سلزي بزي أفدق بحري كنا براين خلينا يا تولد الله بزي أفدق بحري كنا براين خلينا دن طيب الناول تقالات قرب يمانن صقامن ريخي زواج أكمن دق ريخي مسو تلاقعي زبل تلاقعي زبل أول سعيد كوي زبل دحرنا تحك زي تقبلك أمت هبيلكا دحان زخونا نقول ري خامسو تقاچو يزبل زخونا قدميكم زبل يرجوكا يكون نبتنا قدم نبتنا رسوم بوليتيكا وكنتات كله كملس كله زبل زنبري خوين يسمعنا بي سمعت زربا زخونا كم ذات ريواز لهم زي افتق بحري كنا براين خلنا تبلا لا I don't know دستيني ناتكا مقبال صبغيو كنتات تقبيلكا كينو متما تخيلكا رايخا كتنبر تخلاب ز عالم ابزي اللي هو تتا شميم ومالو كم زي زربا دما ببزح من قد كنسمينا بزح منغستي قدام يا جنداناتو اما عالتك اندي بروجرام قبراي فلتني توم تيم ناتي سدولي جن I have more than enough ابزت راح يدي حدا حمش فيديو قال نبزع بازار سيز but it is so at common asal chawon سلو زخونه we cannot cover it بزح زي شفنا خنو بخمان يسلچونا جن كالا تزيا صيلنا الرياء نخلينا زي حزبنا ولا فقعي لكم كله سمعوهم لا يخازب لك كازلو استنعيقك شلل الكامخات سبحان الله واقع كفلكاي ስለዚህ እሳቶም ዝብልዎ ዘለው በተለይ ከኢትዮጵያ የባህር በር ጥያቄ ጋር በተገናኘ እንደሚያውቁት እናንተም በነበራችሁበት ጊዜ ኢትዮጵያ የባህር በር የነበራት ሀገር ነች። ከዛ በኋላ እንግዲህ ብዙ የተሳሳቱ ውሳኔዎች ተላልፈው ብዙ ነገሮች ሆኖ ነው ኢትዮጵያ የባህር በሯን ያጣችው። አሁን ደግሞ እንግዲህ በክቡር ጠቅላይ ሚኒስትሩም በተደጋጋሚ በቅድሚያ ተነስቶ አሁን የኢትዮጵያን ሁሉ አጀንዳ ሆኗልና እናንተ ማህበርም ይሄንን አጀንዳ መነሻ ከነሙሉ ክብሯ ነበር። አሁን ይሄንን ፕሮግራም ልታዘጋጁ አመሰግናለሁ። ሀገሬ እኔ ወታደር በነበርኩ ጊዜ ከነሙሉ ክብሯ የነበረች ሀገር እንደነበረች ደርሻለሁ በእድሜ። ምን ማለት ፈልጌ ነው? አንድ አካል ሲጎልህ የሆነ ነገር ስታጣ ከክብሮች ላይ ሲቀነስ ጥቂት ነገር ያንሳል ማለት ነው። ቀይ ባህር እና ኢትዮጵያ በተፈጥሮም አብረው የተፈጠሩ መልክዓ ምድሮች ናቸው። ከም ትሪዎም ዘለኹም እዚኦም ሰባት እዚኣቶም አንጻርና ዘለዎም አካይዳ ወይ እውን ፖለቲካዊ አካይዳ ናቶም ሸለል ኢልካዮ ክሕለፍ ዝኽእል ኣይኮነን። እዚ ኤርትራ ሉላዊት ሃገር እያ። ኣብ ሉላውነት ናትና ክደፍር ዝኽእል ዝኾነ ይኹን ሓይሊ ሸለል ክበሃሎ ይግባእ። ሕራይ ከምኡ ስለ ዝበሉና ናብ ኩናት ሕጂ ንእቶ ገለ ንብል ኣለና። እንታይ ማለት ግን እዚ ዝዘርእዎ ዘሎ ኣብ ሎንግ ተርም ሓደጋ ክፈጥር ስለ ዝኽእል ዝኾነ ኤርትራዊ ቨሪ ሰንሲቲቭ ክኾን ኣለዎ። እዚ ሰንሲቲቭ መጠን እዚ ዝበዝሐ ንኣብነት ኣነ ናተይ መረዳእታ እንታይ እዩ መጠን ንሳቶም ብዛዕባ ባሕሪ ዝዛረብሉ ዘለው ለይትን ቀትርን ንሕና ሸለል ክንብሎ እንተጀሚርና ገለ ክፋል ናይ ሕብረተሰብና ክቕበሎ ክጅምር እዩ። ምናይ ቲንክ ገለገለ ካብቶም ተቃዋምቲና ባህልታ ቤክስርዮም ንብልፅግና ብዛዕባ ባሕሪ እኮ ክንዘራረብ ንኽእል ኢና ገለገለ ኢሎም ፅሕፊር እየ። እንታይ ማለት እዩ ክንዘራረብ? ንሕና ናይ ንግዲ ኣፍ ደገ ባሕሪ እንደለና ኢሎም ካሶ ኣበይ ሓቲቶም መን ከከልይዎም ናይ ንግዲ ኣብ ደገ ባሕሪ ንኸይረኽቡ ሶም ዘሊ ዘሎ ወሪሮም ናቶም ባሕሪ ክሕዝዮም ኣሚን ክንደይ ሕጂ እንታይ ኣነ ናተይ ተልእኮ ናተይ ሚሽን ኤርትራዊ ነዚ ሕቶ ናይ ኣፍ ደገ ባሕሪ ቨሪ ሰንሲቲቭ ክንኮን ኣለና ተነቃፍቲ ክንኮን ኣለና። እንታይ ማለት እዩ ስኢልካ ንባእሲ ዘይኮነ እቲ ዘረባ ከም ንቡር ከይከውን ክንቃለስ ኣለና። ንቡር ገይሮም ከይወስድዎ ሸለል በልዎም ረስዕዎም ይብሉ። ክንደይ መንእሰይ ናትና ናይ ኢትዮጵያ ፊልምታትን ናይ ኢትዮጵያ ሚድያን ዝከታተል ዘሎ ኣነ ዝገረመኒ ድማ ኣብ ኤርትራ ብዙሕ ሰብ ዝከታተለ ኢሎምኒ This is shocking to me. بديش بزح سبنا يتبقى كاتل لهم. كابز خف برين واشن دانتاي خجات منا يمو. مغنياتو نساتهم تميديا ناتهم قفعيو بزح مرة تتطلعون يتبقى. كنا deny that. اللهم يو بزح نجار الله. accessible دمايو. بغرب أخا بفتيناتهم ديش قال ملك عطيه خلي. سلازي التلك فترة وزخلوا نتن من سي ولدو.
بتنشتي ولده أمرك فتروز غلو بفتصم شلل كتب لي تخنيقة نزع جي نورمال بمتاخة ورادرو كوم عينت أدفانسد ميديا بمتساوي خط ورادرو نير تراوي مبزعتنا هجرات بهجراو تلفزيون بزوج جنزب ينفست جبرة سلام تايو كردانا خلاله نابنت قرب ابنت كمان من تان كردانا إليه أنا بسويسرلاند يزنبر بسويسرلاند جرمن تزارب سبالو فرنسا تزارب بالو طليان تزارب بالو حجي اتم بجرمن زلنا جرمن تزارب maybe let's say 5 مليون كونو خليهم مبزعدي اب جرمن جن 8 مليون زلو هاجر الله أوستريا تبال كاباناز بز حزب زلو الله كمونا بلجيم والجرمن زاربلو دا مالتيو اتزبلت اناي تلفزيون چانلات اب جرمن وي درفينا جرمن كابي يركب كاب جرمن يدمت سلازي سويساويان بدغومانت هاجراو تلفزيوناتهم زبلت كواليتي خغبرولو سلامتاي ناي سويس بحالن كبرتاتن لمدتاتن سب نت ناي سويس بمرأي ابتناي جرمن كيطف نابنت حتر زبل ابنت حدا عبدي بيت نيروبزي تاكس نخفلينا ان تلفزيون هاجراو تلفزيون كده اي نخفلينا اللي تسب دايركت ديموكراسي لزغنا بزي اي نخفلينا مغنياتو نحن هنا نكفل كوينا التلفزيون تطابلو تدليقو زي كبوريو تقبرو زلهم بروغرامات قلمله تبايلو تايق انت بايلا مودتا عند حرز تلفزيون ناي سويس تودادار تداي كوينو سب ناي سويس كري كونن سويس دما بو حقراوي حدنتن مننتن نحاسسك خيت سلازي بقديتا كل سب كخفلو زلو يلون قدم كمزي نالو مني بس قبرنا يروم حجي صنع حق غيرما سب قد نكخفلو تلفزيون ناي زهاجر يجي مقبول يكون عالم دي كون كله وانش اوروبا دي كون كله بدنا سويس كومنتيتورز يمز قبرو عزيز صبغ دما يمز قبرو بزع غنزب كم زو ستريها نورمال اب جرمن كرم على لنا نحنا هذا قنقوا سلازخونه ግን ኣብ ስዊስ ብምግባር ነቲ ናይ ስዊስ ባህሊ ንምዕቃብ ብዙሕ ይፅዕሩ ኣብቲ ናይ ፍሬንች ተኸይድካ ዝገደደ ውሑድ ህዝቢ እዩ maybe I don't know 10% ናይ ዝሃገር እዩ ግን ኣብቲ ናይ ፈረንሳ ጥራይ ንኸይርዩ ነቲ ፕሮግራም ናይ ፈረንሳ ድማ ከተዕብያ ኣለካ ኣብ ጥልያን ንሽተይ እዩ ነቲ ናይ ጥልያን ድማ ተወዳዳሪ ክትገብረለካ ቶም ጥልያን ዝሰምዑ ኣብ ናይ ጥልያን ጥራይ ከይጠፍኡኻ ተደየለ ናይ ጥልያን ጥራይ ዝከታተሉ ኮይኖም ናይ ስዊስ ስምዒት ከይህልዎም እዩ ናይ ፈረንሳ ጥራይ ዝከታተሉ ኮይኖም ናይ ስዊስ ስምዒት ከይህልዎም ክጠፍእ ይኽእል እዩ ስለዚ እዚ እንታይ ማለት እዩ ንምንታይ የምፅኡ ኣለኹ ምሳና ሕብረ ብሔራዊ ቋንቋ ስለዘሎ ብዙሕ ቋንቋታት ስለዘሎ እዚ ሃገር እቲ ቻሌንጅ እውን ኣብዚ ሃገር እዚ ከም ዘሎ ክነግረኩም ኢለ ኤርትራ ድማ ፅባሕ ንጎኩም እዩ እቲ ኣብ መታሕት ዘሎ ቋንቋ ዓረብ ትሰምዕ ናይ ስዑድያን ናይ ሱዳንን ጥራይ ዝሰምዕ እንተኮይኑ ዩር ሉዘር ክንከስር ኢና ኣብ ሎንግ ተርም ናይ ስዑድያ ፅልዋ እዩ ዝሓድሮ ናይ ግብፂ ፅልዋ እዩ ዝሓድሮ ናይ ካልእ ፅልዋ እዩ ዝሓድሮ ሽዑ ናይቲ ሓዉ ካልእ ነቲ ቋንቋ ዘይሰምዕ ምስ ዘሎ ዝምድና እናተበተኸ ይትኽእል ስለዚ ኣብዚ ነቲ ሃገራዊ ቴሌቭዥን ዝገብሮ ዘሎ ኣናይስካ ወይ እውን ኣታሓይድካ ዘይምርኣይ ክብል ኢለ ምክንያቱ ንሳቶም ብኣጀንዳ ዝሰርሕዎ ዘለዎ እዮም ቀስ እናበልና ነቲ ቫይረስ ክንእትወሎም ንኽእል ኢና ካብ ዝብል ዝብገስ እዩ ኣብዚ እውን ስምዕዎ ፍትሃዊ ባልሆነ መንገድ ትክክለኛ ባልሆነ መንገድ ከባህር በር ተገፍታ ሁሉ ነገሯ ደግሞ እኮ በጣም የሚገርመኝ እንደምታውቁት በዚህ ቀጠና ላይ ኦፊሻሊ ከኢትዮጵያ የሆነ ግዛትን የመውሰድ ሂደት ሲጀመር ሎንግ ቢፎር ኤርትራ ከኤርትራ በፊት ከአሰብ በፊት ባይዘው ኤርትራ ሌላ ነች፣ አሰብ ሌላ ነች። ከዚህ በኋላ እንዲህ ነው የምናወራው። ኤርትራ ራሷን የቻለች አንድ አስተዳደር ነበረች፣ አሰብም ራሷን የቻለች አንድ አስተዳደር ነበረች። ለያይተን ነው የምንመለከተው። ይሄንን ከም ትሪእዎ ዘለኹም ነቲ ታሪክና ንምብልሻው ንምፅያቕ ንኩሉ ነገር ኣጢቖም ልዮም ስለዚ ብጉዳይ ናይ ኤርትራ ንምንታይ እዩ እቲ ኣናሊሲስ ካበይ ዝመፀ እቲ ኣርቲክል እዚ ኩናት እዚ እዚ ናይ ማእከላዊ ምብራቅ ተፈጢሩ ዘሎ ኩናት ናብ ቀርኒ ኣፍሪካ ናይ ምምፃእ ተኽእሎ ኣለዎ ጥራይ ደይኮነ ኣብዚ ከባቢና እቲ ኩነታት ክርአ እዩ ስለዚ ብልፅግና ወላቶም ኮሜንቴተርስ ናቶም ኣምታይ ኣሲሮም ዘለዉ ንእሽተይ ሓይልን ተረኺብና ወይ ንእሽተይ ድጋፍ ተረኺብና ነዚ ሕጂ ተፈጢሩ ዘሎ ሃጓፍ ተጠቒምና ዝኾነ ምንቅስቃስ ክንገብር ኣለና ዝመስል ዘረባ እዩ ስለዚ እንታይ እዩ እዚ ዓለም ምሉእ ናብቲ ከይዳ ኣላ ዓለም ምሉእ ናብ ኢራንን እስራኤልን ኣሜሪካን ከይዳ ኣላ ስለዚ ንሕና ድማ ነዚ ናይ ኣብ ደገ ባሕሪ ኣጀንዳና ንነዊሕ እዋን ደፊእናሉ ስለ ዘለና ሸለል ክብሉና ዝኽእሉ ኣለዉ እዮም ስለዚ ንንቀሳቐስ ንፈትን ዝዓይነት እዩ ሃየ ንሕና ከም ኤርትራውያን ውጋይ እንደልልና ግን ሕጂ እንተፈቲንኩም ካ ዝሓሸ ኢና ኤርትራ ስለምንታይ ከም ብለኩም ኣለኹ ኣብዚያ እውን ስምዕዋ ክልተ ነገር ከነተሓዚና ድሕሪ ከማ ክገብሩ ኮይኖም እንተዝገብርዋ ኢኻ ትብል እዚ ምስ ኣብ ጋሞ ዞን ዝወለደ ሓደጋ ዝተሓዝ ዝወፅእ ሓበሬታ ሕቡራት ኢማራት ዓረብን ሩስያን ከቢድ ሓዘን ከም ዝተሰምዐን ምግላፅን ኣብዪ ኣሕመድ ድሕሪ ናይ ፍጣር ሽርሽርን ናይ ወፃኢ ሃገራት ጉዕዞን ክበፅሕ ምርኣዩ ኣዛረባ ክገብሩ ካብ ዝኸኣለ እዩ ብሓፈሻ ኣብዪ ኣሕመድ ኣብዚ እዋን ዘካየዱ ዘሎ ኩሉ ዓይነት ምንቅስቃሳት ንልቢ ህዝቢ ኢትዮጵያ ንምሓዝ ዝዓለመ ኣብ ምርጫ ዕዉት ኮይኑ ክወፅእ ዝተለመ ምዃኑ ተንተንቲ ፖለቲካ ይረድኡ
انتخنا جن من قصاب أحمد إذا جزيزيا أي بعد سليتون أمريكان إيران كتاخوسا إمارات أبحرقا مدغا باجزن مولان أزوارات بمسانو أكبر شغل ولي أمهلو وابتريت ردو بزمر إدما أبي أحمد قبل الإرسان تقرين بسفيحك خفتا حسيبوز نبرة أزوارون سراويتون أتساقي إلوز نبرة كابيتات ببغرب يزل أمهلو مجزاتي تغسو إيران إسرائيل أمريكان زكايلو زلاوكينات بفلاي نحبرات إمارات عرب بزغفاء كبول عزر رزلو معرفون فرسي دبي لومون مدكعت وريدو غمزلو يتحبيرو أمريكان وعلا أب معالتاوي كلتا بليون دولار وزايدات لتركب دما نزن محاجزيت بلن هاقرات نمحكاز زخون عقمي كحات رزر رزلو زي عالم لخاوي حزرت ندارياس يوزل كونتا دما بفلاي نيتوبيا تاليوا كمزلون منقسي نداري بغلطبا متكام كجمر كمزلو تزاز محلافي زراء أبي أحمد إثانكو مأتون موزن ولبنان زخون الجبوتي أب حالي غانتا وليقا سرفنا يبلون زبلوز نبرا كونتات لومي بغربازي كونا برحوق كنا قانقوم جمارو معلقم داي كل تواو تاقم حتاقاتيلو حقر أبتاقم كوليقا كنسخل كاب حجي تساقي خمدلو زقل جلو نداري مسارتاو نقر مسموغان دما هزبي توبيا أب منقص قصاتو تحتيرو كالي محبراوي هالقتي اختفو خمزخلو دردو بساعتهم أزل مانت هزبي أب قرنات كوتن تقامو كغلسن كغبرو خمزخل قمتاتي يبو كدو قبل أبتا هقر ሕጂ ብልጽግና ከም ንፈልጦ ኣብዚ ጉዳይ እዚ ነታ ኩናት ክገብራ መደብ ከም ዝነበሮ ብዙሓት ሰባት ኦልሬዲ ዳርጋ ኣብ ደገ ዝወፀ ምስጢር እዩ ናብዚ ከባቢና መፅኡ ሽግር ክገብር ይደሊ ከም ዝነበረ ሕጂ ኣብዚ ለንቀነ ናብ ኢማራት ከይድዎ ዝነበረ ኣብ መንጎ ሓዊ ንዘላ ሃገር እንታይ ክገብር እዩ ከይዱ እንድሕሪ ኢልካ ንዝኾነ ይኹን ክገብሮ ዝደሊ ምንቅስቃሳት ገለ ሓገዝ ተረኸበሉ ኢሉ እዩ ስለዚ ንሳቶም ነታ ጉዳይቲ በብዙሕ መንገዲ እዮም እንትንዋ ዘለው UAE provides financial support, investment and political backing ክልተ ነገር ከረየኩም እቲ ናይ ኢማራት ኣካይዳ ኣብቲ ከባቢና ዋላ እኳ ምስቲ ኩሉ ኩናት ዘጋጥሞ ዘሎ ተስፋ ቆሪፁ ከምዘየለ ከረየኩም ስለ ዘለኹ እየ let me show you this ኣብዚ ነዞም ገለገለ ሰባት በዚ ኩናት ዝወርዳ ዘሎ ዱባይ ካብ ኩናት ቁርብ ዝሰልቸዋ ወይ እውን ናብ ኩናት ክትኣቱ ዘይደለየት ዝመስለኩም ዘሎ ኢሉ ኦኬ ከምዚ ንሪኦ ዘለና ናብ ጉዳይ ናይ ሱዳን ምስትናትና ኣዝዩ ዝተሓሓዝ ስለ ዘለዎ ኣብዚ እንታይ ዝብል ወፂኡ ነይሩ መሲልኩም and I'm gonna show you በክልተ ሰለስተ መንገዲ እውን ክንሪኦ ኢና ኢማራት ኣብዚ ቦታ እዚ ኣይትስክሕ እንድያ ወይ እውን ኣይትደክም እንድያ ኣይስልችዋን ድዩ ካብዚ ቦታ እዚ ካልእ መንገዲ ክትገብር ኣይትኽእል እንድያ ንዝብል ነው they're not going to do that ምክንያቱ ክቕፅሉ እዮም ሳቶም ኣብ ሱዳን ይኹን ናብ ብመንገዲ ኢትዮጵያ ገይሮም ብመንገዲ ካልእ ዝገብርዎ ዘለዎ ጉዕዞ ኢማራት ብዝሰፍሐ መልክዕ ይቕፅል ከም ዘሎ እዩ ዝንገር ዘሎ እዚ ከዓ ዋላ እውን ኣብ ባይታ ዘጋጥሞም ዘሎ ሓደጋ ይርእዩ እንተለዉ ኣብ ጉዳይ ናቶም ኣብዚ ናይ ቀርኒ ኣፍሪካ ዘሎ ስትራቴጂ እዚ ሕጂ ትሪእዎ ዘለኹም ዳርጋ ኣብዘን ቅንያት ናብ ብመንገዲ ቦሳስ በዚ መንገዲ በርበራ ገይሩ ናብ ኢትዮጵያ ዝውሕዝ ዘሎ ኣርመርድ ቪሄክልስ ብርግፅ ናብ RSF ናብ ዳዕመ ሰሪዕ ክኸይድ ዝኽእል እዩ ምክንያቱ ነቲ ዓውደ ኩናት ናይ ሱዳን ከገልግል ዝኽእል ዝመስል ሎጂስቲክስ እዩ ስለዚ ንብልፅግና ናብ ኩናት ንምእታው ብኡ ጌርካ ድማ ኣብ ጉዳይ ናይ ሱዳን ኣበርክቶኻ ንምሕያል እቲ ኢማራት ዝበሃል ቀቢፁ ከምዘየለን መሊሱ ክደፍእ ምዃኑ ኢና ንርኢ ዘለና ስለዚ ብዙሕተን ኤርክራፍት ካሪየርስ ናቶም እዘን ዓበይቲ ናይ ሎጂስቲክስ ነፈርቲ ናቶም ካብ ዝተፈላለየ ቦታታት UAE still sending equipment supplies and foreign fighters to the RSF through Ethiopia and Chad ብክልቲኡ መንገዲ ይሰድድ ከም ዘሎ እዩ ዝንገር ዘሎ ኣብ ኩናት ንባዕሉ ኣብ ዲቕ ዝበለ ኩናትን ምቅፃልን ዘሎ ሃገር ዘይስክሕ ሃገር ከምዚ ክህሉ ይኽእል ኢልካ ክትዛረብ ኣዝዩ ከቢድ እዩ ዘይስክሕ ሃገርካ ከምዚ እናተቃፀለ ከሎሲ ናይ ካልእ ሃገር ከተቃፅል ኢልካ ትኸይድ ንጉሆም ምሸትን ዓድኻ ይቃፀል ኣሎ ሕማቅ ረኺብሎ ተባሂሉ እናተዘርበ ከሎስ ከምዚ ዓይነት ከተማታትካ ዝቃፀል ዘሎ I can't believe this country ማእሲኻ ክትመሃር ትኽእል ካብዚ ንላዕሊ እንታይ ክወርደካ ይኽእል ኣምላኽ ተኣምራዊ ዘርእየካ ተኮይኑ እንታይ ከርእየካ ዝኽእል ካብዚ ንላዕሊ I guess ገና ኣይተረድኦምን ኣሎ ወይ እውን ኣይተሰምዖምን ኣሎ እዮም ዝብል ዘለዉ that's why ኣብዚኣ ግን ሓንቲ ነገር ኣላ ፅቡቅ ጌረ ከብርሃ ዝደሊ ዋላ ኣብዚ ድሕሪት ዘርእየኩም ፀናዕኩም ዋላ ሰራዊት ዋላ ብልፅግ ኢማራት ብብዝሒ ሎጂስቲክስ የንቀሳቀስ ተሎ ሰራዊት ናይ ሱዳን ግን
ጽቡቕ ዝኾነ ምንቅስቓስ ዝገብር ዘሎ ኣብዘን ዝሓለፈ መዓልታት ኣብ ልዕሊ ዳዕመ ሰሪዕ ብዙሕ ዓወታት ይጎናፀፍ ከም ዘሎን ዓበይቲ ወታደራዊ መራሕቲ ናይ ዳዕመ ሰሪዕ ቀቲሉ ከም ዘሎን ምንቅስቓሳት ናቱ ድማ ካብ መዓልቲ ናብ መዓልቲ እናሓየለ ይኸይድ ከም ዘሎ ይዝንገር ስለዚ ወላ እኳ ሓንቲ ነገር ካላ ካለይቲ ዘረባ ኣብ ዝለንቀነ ትዝረብ ዘላ እቲ መስመር ናይ እዚኣ ኣብዚ እንታይ ንርኢ ፀኒና ካብ ኢማራት ተበጊሱ ብበዓል ዑማን ገይሩ ኣብ ኢትዮጵያ መፅዩ ካብኡ ብደቡብ ሱዳን ገለገለ ድማ ብክሊ ኣየር ገይሩ ኣብ ጫድ ወሪዱ ዝኸይ ነይሩ ኣብ መንጎ ጫድን ሱዳንን ዘሎ ዶብ ተበቲኹ ከም ዘሎ ወይ እውን ጫድ ብሰንኪቲ ምስ ዳዕመ ሰሪዕ ደይ ምስምማዕ ዶባቶም ዓፅዮም ኣለዉ ክንብል ኣይንኽእልና ግን ከቢዱ ከም ዘሎ እዩ ዝንገር ዘሎ እዚ ማለት እንታይ ማለት እዩ ኣብ መንጎ ሱዳንን ኣብ መንጎ እቲ ዳዕመ ሰሪዕን ጫድን ዝነበረ ርክብ ዛሕቲሉ ኣሎ ካልኣይ ካብ ጫድ ተበጊሱ ሎጂስቲክስ ፅዒነን ዝኸዳ ዘሎ መኻይንን ገለን ምናልባት ሓገዝ ናይ ግብፂ እውን ክህልዎ ክእል ይኸውን ሰራዊት ሱዳን ብተደጋጋሚ ብድሮናትን ብካልእ እናገበረ ነቲ ሎጂስቲክስ ይሃድሞ ከም ዘሎ እዩ ዝንገር ስለዚ እዚ ንሪኦ ዘለና ኩነታት ዋላ እኳ እቲ ኢማራት ነቲ ኩናት ናይ ሱዳን ንምንዋሕ ብዙሕ ርሕቀት ክኸይድ ይፍትን እንተሎ እቲ ኩነታት ግን ከምቲ ዝደልይዎ ኣብ ባይታ ይዕወትሉ የለውን ሓንቲ ግን እንታይ ይደልዩ ዘለዉ ኮይኑ ይስማዓና እሳ ብዛ ጉዳይ ናይ ኢማራት ትውዳእ ሱዳን ከይወጥቀሎ ዳዕመ ሰሪዕ ንኸይሰዓር ስለዚ ብዝተኻለ መንገዲ ንሕና ነዛ ናይ ኢራን ወይ ወዲቓ ወይ እውን ገለ ጌራ ክሳብ ትገድፈና እንታይ ክገብር ኣሎ ክምክት ኣለዎ ብካልእ መንገዲ ገይሮም ብመንገዲ ኢትዮጵያ ድዩ ብመንገዲ ካልእ ገይሮም ግን ነቲ ኩነታት ከተሃዳድዎ ዝፍትኑ ዘለዉ እዮም ዝመስሉ ስለዚ እዚ እውን ነፍሱ ዝኻለ ኣዛራባ ኣርእስቲ ኮይኑ ዘሎ እዩ ጉዳይ ናይ ሱዳን ሰራዊት ናይ ሱዳን እውን መልሲ ሂብሎ ሰራዊት ናይ ሱዳን ነቲ ብመንገዲ ኣሜሪካ ዝወረዶም ክሲ ማለት እዩ ሙስሊም ብራዘርሁድ ይኹም ኢሉ ዝገበሩሎም ክሲ ነፂጎም ኣለዉ ንሕና አልቡርሃን ከም ዝበለ ማለት እዩ we have no relations to the Muslim Brotherhood, the National Congress or the Communists. What matters to us is the Sudanese people. ስለዚ መራሕና እቲ ሰራዊት ሱዳን መንግስቲ ሱዳን እንታይ ይብላ ኣሎ ንሕና ምስ ኣኽዋን ምስልሚን ይኹን ምስቲ ናሽናል ኮንግረስ ኦር ናይቶም ኮሚኒስትስ ዝበሃሉ ርክብ የብልና ንሕና ንህዝቢ ሱዳንን ንሃገረ ሱዳንን ኢና ንቃለስ ዘለና ብምባል ሓድሽ መግለፂ ሂቡ ነይሩ ኣብዚ ከም ንሪኦ ዘለና ንእሽተይ ሳመር ክበኩም ምክንያቱ they really need to ነዛ ጉዳይ እዚኣ ክደፍኡላ ክኽእሉሎም ከምኡ ድማ እቲ ናይ በዓል ቀጠር ናይ በዓል ስዑድያ ዲፕሎማቲክ ናይ ቱርኪ ድጋፍ እውን ከድልዮም ይኽእል እዩ ምክንያቱ ኣሜሪካ ኢማራት በዚ መሳት ብሎስ ወይ እውን ብካልእ ነቲ ናይ ኣሜሪካ እዝኒ ተኻርያቶ ስለ ዘላ ናይ ዶናልድ ትራምፕ እዝኒ ተኻርያቶ ስለ ዘላ ኣብ ልዕሊኦም ክወርድ ዝኽእል ኩነታት ኢና ንርኢ ዘለና ስለዚ አልቡርሃን ዲክሌር the sovereignty council ዝመርሖ ዘሎ መሰጋገሪ ወይ ከዓ ልኡላዊ ካውንስል ዝበሃል ማለት እዩ have no ties ምስ ዝኾነ ሙስሊም ብራዘርሁድ ይኹን ናይ ቀደም ናይ ዑመር አልበሺር ዝነበረ ፓርቲ ናሽናል ኮንግረስ ፓርቲ ዝበሃል ከምኡውን ነቶም ኮሚኒስትስ ምሳቶም ርክብ የብልና ንብል ኣሎ stress that Sudanese people are the only priority above partisan or ideological affiliations ናትና ቀዳምነት ዘሎ ንህዝቢ ሱዳንን ሃገረ ሱዳንን እምበር ናይ ሓደ ፓርቲ ወይ ናይ ካልእ ፓርቲ ዕላማ የብልና ንብል ኣሎ ናብዚ ድማ delivered in Abu Hamad during a public address እዚ ድማ ብተደጋጋሚ መንገዲ እቲ ኣብ ልዕሊኦም ኣሜሪካ ብሽም ናይ ሙስሊም ብራዘርሁድ ገለገለ ኢልካ ትገብሮ ዘለካ ቅኑዕ ከም ዘይኮነ ዘርኢ ኩነታት ኢና ንርኢ ዘለና ናው ሓንቲ ነገር ለንቀነ ዝተራየት ዶናልድ ትራምፕ ሓንቲ ነገር ተዛሪቡ ነይሩ ለንቀነ እንታይ ኢሉ ተዛሪቡ መስለኩም ኢራን ሲ ከመይ ጌራ ንኢማራት ሃርማ ዘላ ኢሉ ማለት ንሕና ኣይተረዳእናን ኣሎ ኢሉ ስለምንታይ ኢማራት ዱባይ ማለት ንኢራን ኣብቲ ግዜ ገዳሲ መንገዲ ፋይናንሻል ሃብ ናቶም ንሱ ኢሉ ገንዘብ ናይ ኢራን ቁጠባ ናይ ኢራን ሲ ወይ መራሕቲ ናይቲ ወታደራዊ ክንፊ ናይ ኢራን ገንዘቦም ይኹን ናይቲ ሃገር ብመንገዲ ዱባይ እዮም ዘንቀሳቀስዎ ንፈልጥ ነርና ኢና እዚ ስለዚ ኢማራት ምስ ኢራን ብቀረባ ትሰርሕ እያ እዚ ማለት ኢራን ከመይ ገይሮም ንዱባይ ካርሞ ወይ እውን ኢማራት ካርሞ ይኽእሉ ኢሉ ብካልእ ኣዘራርባ እንታይ ይብላ ኣሎ ኣብ መንጎ ኢራንን ኣብ መንጎ ኢማራትን ዝምድና ኣሎ ነይሩ እዩ ይብላ ኣሎ ስለዚ ዝምድና እንተነይርዎም ኣብ ሱዳን ዘሎ አልቡርሃን ነቲ ምስኡ ርክብ ኣለዎ ዝብልዎ ዘሎ እቲ ኣኽዋን ሙስልሚን መን ያሰልጢኖ እዮም ዝብሉ ዘሎ ኢራን ያሰልጢናቶ እዮም ዝብሉ ዘሎ ስለዚ
إمارات بقطع ركب كم زنبرة عبر ركبنا فاينانس ناي جنزبنا نقدن كم زنبرة مس إيران فلته نتي بلوح من قد ويون زي الركب زنبرة نعوك قد موسانو هذا كابتي نبزح تعذابنا إذا أرستزي زجر ما كنا تاتيو إذا كن كابو زرحة مخان بزي خاتفلت معناته أجندة ناي كالود مخانون إذا أجندة زي ما أبكرنا أفريقيا بزح صوتك صوت له كم زغلن نزيد ما كل سبعة استوعيلو كعلى سلوز اللوي معناته there is this part now ناقنا ندم تزال كلتنا نقرأ لكم يا From Abkhak to Yambu. And that pipeline is very efficient, but it won't take the amount of oil that still needs to be got out through the Gulf. And here's the problem. If they put tankers into the Red Sea, which they could, to load up at Yambu, first of all, they've got to go out through this Bab el-Mandeb Strait at the foot of the Red Sea. And that area, of course, is threatened by the Houthis, who have said that we will attack shipping in that area. Now, they haven't done that yet, and we don't really know why they haven't done it. حجي انتايو زبحال زلو بزي مجمريا اتي وشمت حرموز تعاطي له وشمت حرموز بمعصاو كم الترناتيف زغبر زلو كلتا نغير كريكم سلازغونه كما ماراتي سعوديا حر عب مفتح غيرا نسو دما كابت قند زعبي ريفاينر ناتا قدم زقعتتو نحما غزي لا زقعتتو تانل سلازنبرا بزي يامبوز بحال زلو ودب بوز وص ندادلو اتصقم بزي وصيو نيروبا يكون دشيت وين امريكا يكون دشيت نابي دشيت اسيا دشيت ناب تشاينا دشيت سلازي تغوتيتو نابي كمص زلو ناب بابيل مندب كمص الله ابابيل مندب دما حوت له حوتي كساب حجي سروح يجمرن حوت سروحن تجميرو نزي مسمر زكعصو يخلي سلازي ايران ابت زغدد درجه ناي كوينات تبصيحم ناي تسفا قرص درجه تبصيحم حوت كاتيو ابت كوينات يزبال زلو نحجي بتزلو دحان زغونه صلواي يغبرو سلازلو اي تهنددون الله እቲ ጉዳይ ናይ ህላው ጉዳይ ስለ ዝኾነ መጠና በርትዕ ዝኸደ እንድሕር ቀፂሉ ኣብዚ ሕቱ ስርሑ ጀሚሩ ንቀይ ባሕር ክዓፅወይ ስለዚ ዝገደደ ናይ ነዳዲ ፀገም ናይ ንግዲ ናይ ካልእ ፀገም ከጋጥም እዩ እቲ ኢንፍሌሽን ዝበሃል ምንሃር ዋጋታት ድማ በቲ ናይ ሎጂስቲክስ ስለ ዝውሰኾ ናይ ነዳዲ ስለ ዝውሰኾ ዝገደደ ፀገም ከጋጥም ይኽእል እዩ እዚኣ ንከተጋጥም ዘሎ ተኽእሎ እናዓበየ እዩ ዝኸይድ ዘሎ መጠን እቲ ኩናት ናይ ኢራንን ናይ ካልኦት ሓይልታትን እዚ ድማ እንታይ ይፈጥር ኣሎ ኣከባቢና ናይ እስራኤል ምትእትታው ዲ ናይ ኣሜሪካ ምትእትታው ንኽፍጠር ዝለዓለ ኣስተዋፅኦ ክገብ እስራኤል ኣብ ካልእ ስለ ንሪኦ እዚ ኣብዚ ንሪኦ ፀናዕና እዚ ናይ ቀርኒ ኣፍሪካ ኩነታት እንድሕር ሪኢኻዮ እቲ ብፍላይ ከም ኤርትራዊ ኮንካ ክትሪኦ ከለካ እዚ ጉዳይ እዚ ንዓና ብብዙሕ መንገዲ ክፀልወና ዝኽእል እዩ እቲ ናትና ስትራቴጂካዊ ኣቀማምጣን ኣገዳስነትን ንብዙሕ ነገራት ክዕድም ዝኽእል እዩ እዚ ማለት ግን ኩሉ ነገር ብሕማቅ ጥራይ ክንሪኦ ንኽእልና እንኮላይ ንፅቡቅ ነገር እውን ዕድላት ኣለና ምስቲ ዘለና ናይ ስትራቴጂካዊ ኣቀማምጣናትና ኣብ ግምት ኢኻ ንሕና እውን ሙኻ ምስቲ ዘለናዮ ኩነታት እውን ንሕና ኣብ ከቢድ ኩናትን ኣብ ናይ ዕግርግር ሞትን የለና ስለዚ ንሱ ኣብ ግምት ኢኻ ማዕረቲ ፈተና ክጋጥም ዝኽእል ፅቡቅ ነገራት እውን ከጋጥም ከም ዝኽእል ምግንዛብ የድሊ ባህላ እዩ ሕጂ ንኸይድ ኣብቲ ናብ ኢትዮጵያ ብጎረቤትና ዘሎ ኩነታት አገዛዙ ወታደሮች ሰላማዊ ዜጎች ላይ የሚያደርሱትም ጥቃት ተጠናክሮ የቀጠለበት ሁኔታ ነው ያለው። ሰሞኑን በማራሳይንታ አካባቢ በቤተክርስቲያን ላይ በተፈጸመ ጥቃት እንደዚሁ የቤተክርስቲያን አባቶች ሃይማኖት መምህራን መገደላቸው የሚታወስ ነው። በሰሜን ወሎ ዞን የወልዲያ ደብረ ሰላም መድኃኔዓለም ካቴድራል አስተዳዳሪ መላከ ምሕረት አባ አይናለም አማረ ቆሞስ ከትናንት በስቲያ መገደላቸው ተሰምቷል። የካቴድራሉ አስተዳደር ለመሰረት ሚዲያ እንደገለጹት ከሆነ በአካባቢው የሚንቀሳቀሱ የመንግስት ታጣቂዎች ይዝቱባቸው እንደነበረ ጥቃትና መከራ ወታደራዊ ቁመናና ብቃት ለማጠናከር እየወሰዳቸው ያለው እርምጃ ከፍተኛ ውጤት እያሳየ ነው። በአንድ እጁ ጦር መሳሪያ ይዞ ይዋጋል፣ በሌላ እጁ ወታደሮችን እያሰለጠነ ብቁ ያደርጋል። መንታ ተልእኮችን ነው እንግዲህ በተመሳሳይ ጊዜ እያደረገ ያለው። ሰሞኑን ያሰለጠናቸው ወታደሮች ኮማንዶዎች ናቸው። በአይነቱ የተለየ ነው። ከሶስቱ የአማራ ቀጠናዎች የተሰባሰቡ በአንድ ቦታ ሰልጥነው እንግዲህ ለሚቀጥለው ግዳጅ እንደተዘጋጁ ከም ንሪኦ ዘለና ፋኖ ይግስግስ ከም ዘሎ ኢና ንርኢ ዘለና ብልፅግና ድማ ይፈርስ ከም ዘሎ እዚ ድማ እንታይ ዘርኢ ዘሎ ኣብዪ ኣሕመድ ኣብ ናይ መወዳእታ ሰዓታት ናይ ሓደጋ ወሪዱ ስለ ዘሎ ክገብሮ ዝኽእል ዝኾነ ይኹን ኣዕናዊ ስጉምቲ ጥንቃቐ ከድልዮ ከም ዝኽእል መራሕቲ ሃይማኖት ይቐተሉ ከም ዘለው ወይ እውን ሓደጋ ናይ ኣብ ልዕሊ እቲ መራሕቲ ሃይማኖትን ተኸታሊ ሃይማኖት ብፍላይ ኣብ እምነት ኦርቶዶክስ ዘጋጥም ዘሎ ፀገም ፍሉይ ቆላሕታ ከም ዘድልዮን ብሰንኪ እዚ ሃይማኖቱ ብዙሕ ሰብ ሓደጋ ይወድቆ ከም ዘሎ ተደጋጋሚ እዚ ዘረባ እዚ ክስማዕ ርኢና ኣለና ማለት እዩ ካልእ እንታይ ዝብል ዘሎ ወታደራዊ ስልጠና ናይዞም ናይ ፋኖ
ብልጽግና ነቲ ወታደራዊ ኮማን ስልጣናት ጠጠው ንምባል ብዙሕ ስጉምቲ ወሲዱ ከም ዝነበረን እንትኾነ ንዑ እውን ከፍሽል ብዘይ ምኽኣሉ እዚ መመረቕታ ኣብ ዝሓለፈ እዋን ዝተረኣየ ናይ ክሳብ 200 ዝኾኑ ኮማንዶ ናይ ፋኖ ሓደ ነገር እዩ ኣብሪ ከነፅር ዝኽእል ኢሎም እንደዚ ዝኣክል ወታደራዊ ሓይሊ ክስልጥን ከሎ ብልጽግና ወላ ሓንቲ ክገብር ዘይ ምኽኣሉ ክንምንታይ ተዳኺሙ ከም ዘሎ ዘፍልጥ ኢሎም ምክንያቱ ክሳብ ብጀታት ዝኣክል እዩ ነቲ ቦታታት ይሃርሞ ነይሩ ኢሎም እሱ 23 ድዩ ገለ ተጠቒሙ ነቲ ስልጠና ነቲ ክግበር ዝኽእል ጠጠው ንምባል ብዙሕ ስጉምቲ ክወስድ ይፍትን ከም ዝነበረ እዮም ዝነግሩ ዘሎ እንተኾነ ንዑ እውን ከሳልጥ ብዘይ ምኽኣሉ እዚ ኮማንዶ ብዓይነቱ ፍሉይ ዝኾነ ኮማንዶ ካብ ዝተፈላለዩ ክልላት ናይ ኣምሓራ ድመፁ ድምረቑ ዘለዎ እዮም ዝብሉ እዚ እንድሕሪ ክትርኢ ጀሚርካ ድማ ኣቲክ ዕድመ ናይ ብልጽግና ነዊሕ ክኸውን ከም ዘይክእል ኢኻ ትርኢ ስለምንታይ ኣሚን መብዛሕቲ ግዜ ኣብ ጎላጉል ወፂኻ ታዕሊም ንክትገብር ከለኻ ብዙሕ ጥንቃቐ እዩ ዘድልዮ መፂኦም ፀላይሲ ከድመዓካ ይኽእል እዩ ብፍላይ ድማ ሳተላይት ኣለኒ ድሮን ኣለኒ ስለያ ኣለኒ ቴክኖሎጂ ኣለኒ ኢሉ ዝፍክር ሓይሊ ንከምዚ ዓይነት ኩነታት ኣብ ውሽጢ ዓድኻ ካባኻ ካብቲ ካፒታል ከተማኻ እውን ርሑቕ ንዘይኮነ እዚ ከጋጥም ከሎ ወላ ሓንቲ ክትገብር ዘይትኽእል ተኮይንካ ሓደ ነገር ጥራይ ዝበርሃልካ ወላ ሓንቲ ክትገብር ዓቕሚ ስለ ዘይብልካ እዩ ስለዚ ነዚ እውን ኣስተውዒሉ ዝርዮ ካልእ ዋላ እቲ ካልእ ህዝቢ ንኣብነት ልክደስ እንድሕሪ ፋኖ ክንዲዚ ዓቕሚ ኣማዕቢሉ ኣሎ ኮይኑ ዓፋር እንታይ ይስምዖም ኣሎ ማለት እዩ ተጋሩ እንታይ ይስምዖም ኣሎ ሶማል እቶም ክልል ሶማል እንታይ ይስምዖም ኣሎ ቤንሻንጉል እንታይ ክስምዖ ይኽእል ኦሮሞ ኮቲ ናይ ብልጽግና ሰራዊት ዝበሃል እውን ባዕሉ ናይ ኦሮሞ ስለ ዝኾነ ኣብዚ እዋን እዚ እንታይ ዘርእየካ እዛ ዓዲ እዚኣ ኣብ ሰንኮፍ ኣላ ጥራይ ደይኮነ መጠን ንቅድሚት ክኸዱ ከለዉ እቲ ሓደጋ እንተደይ ተፈቲሑ እቲ ኩነታት ናብ ዝበኣሰ ሽግር ክኸይድ ይኽእል እዩ ስለዚ ህዝባዊ ርክብ ጌርካ ናይ ህዝቢ ዕርቅን ፍቕርን ጌርካ ክትፈትሖ ተደይክልካ እዚ ጉዳይ እዚ ናይዚ ሃገር ሓደጋ ካብ ግዜ ናብ ግዜ እናበዝሐ ክኸይድ ዝኽእል ምዃኑ እዩ ዝንገር መብዛሕትኦም ኪላታት በዛ ዓይኒ እዮም ዝጥምትዎ ብልጽግና ግን ኩሉ ግዜ ኣተኩሮ ናቱ ኣብዚ እዋን እዚ ነቶም ኣብ ትግራይ ዘሎ ሓይልታት ብኸመይ ተታኽም ብኸመይ ናምሓራ ፈቲኑ ስለ ዘይሰለጦ ናብ ትግራይ ድማ ብኸመይ ተዳኽም እዩ ዘሎ እቲ ስራሕ ናቱ መዓ ነጋሪት ዝመስል ናይ ፀላእቲ ፕሮፓጋንዳ እዝኒ ከይትዎ እዝኒ ይረዓት ደፈ ንብል ኣውሪምካ ሽኺልካ ሓዝ ትግራዋይነትካ ዕርፊ ትግራዋይነትካ ፅንዕ ሓድነትካ ፅንዕ ሽም ጀጋኑ ዓቅብ ውሽጣዊ ፍልሊካ ብሕደረ ቅምጦ ከምቱ ናይ ዓለም ተመክሮ ንዛረቡ ዘለና ማለት እዩ ገለገሊኡ ብሕወሓት ይምርሐን ምስ ሰራዊት ትግራይ ይስለፍን ዝብል እንተልዩ ብባዕሉ መንገዲ ይቃለስ ሰብ ትግራይ መን ከልይዎ ይቃለስ ሓላፍነት ወሲዱ ከም ሓደ ጅግና ተባዕ ንትግራይ ዝሕለቕ ናይ ትግራይ ጉዳይ ማንም ሕልፈ ይህብን ኢሉ ከምቲ ንሕና ንገብሮ ዘለና ይቃለስ ሕወሓት ንኣና ከመይ የሸግረና ከም ዘሎ ክንደይ ግዜ ደብዳቤ ፅሒፍና ኣሎም ባዕልና ኢና ንፈልጥ እዚ ምዝራዊ ኣገዳሲ ኣይኮነን ብጣዕሚ ኣሸጋሪ ውድብ እዩ ንፈልጥ ኢና ሓቢርካ ንምስራሕ እውን ድላይ ዲስፕሊን ይሃለኻ ድላይ ናይ ረኣያ ኣብ መኽተውን ሓደ እንትኾንካ ኣሸጋሪ እዩ ግን ናይ ትግራይ ጉዳይ ንሕወሓት ዝውሃብ ኣይኮነን እዩ ሓደ ክነስምረሉ ንደሊ ስለዚ ጣዕመካ ኣይኮነን ምስ ሕወሓት ዝስራሕ ወይ ምስ ዝኾነ ትግራዋይ ዝስራሕ ሓደ እዚ እዩ ካሊእ ኤርትራውያን ኣሕዋትና ዝገብርዎ ዘለዎ ቃልሲ ደጊምና ምስጋናና ክነቕርበሎም ደ ንባዕሎም ክብሉ ዋላ እንትኾነ ትማሊ ተገበረ ዓንቶ ጠቂሶ እየ ማንም ዝርስዖ የለን ናይ ኤርትራ ኢልና ንገብሮ ቃልሲ የለን ንሕና ኣብዚ ዘለና ተጋሩ ሪብና ንምሕላው ኢና ንገብሮ ዘለና ቃልሲ ንሳቶም ዘርእይዎ ዘለዉ ተዋዲድካ ምስራሕ ንኣና ኣብነታዊ ክኸውን ኣለዎ ናይ ፀላእ ፕሮፓጋንዳ ምክሻፍ ዝገብርዎ ዘለዉ ስራሕ ህዝቡ እውን ደጊመ ምስጋና ይቅርበሎም ይደሊ እቸም ኪዳን ኣመነ ይቐፅለሉ ጥራይካ ትብል ናይ ብሓቂ ፅቡቅ ዝኾነ መርገፅን ኣካይዳ ኢና ንርኢ ዘለና ግን ኣክቲንክ ናይ ትግራይ ኩነታት ካብ ግዜ ናብ ግዜ ንፁርነት ናቱ ፅምዶ ናይ ብሓቂ ሰራውር ናቱ ብወገን ኤርትራ ሰራውር ሰዲዱ ፅምዶ ቀልጢፍ እዩ ሰራውር ሰዲዱ ምናልባት ኣብቲ መጀመርያ ተቃዋሚ ይነበረን ወይ ጥርጠራ ይነበረን ኣይኮነን ምስ ግዜ ግን ኤርትራዊ ነቲ ክመፅእ ዝኽእል ፈተና ክሪኦ ስለ ዝጀመረ ብቐሊሉ ናይ ፅምዶ ተራ ኣብኡ ከለና ተረዲና ኣብ ትግራይ ግን ናይ ብሓቂ ነውፂ ይካየድ ስለ ዝነበረ ኣብዚ እዋን እዚ እቲ ንፁርነት ብኩሉ መንገዲ መፅኡ ኣሎ ናይ I'm really proud of ደረጃ ኣተሓሳስባን ንቕሓትን ተበፂሑ ዘሎ ክሪኦ ከለኹ ንኤርትራ ከዋፅኣ ዝኽእል ንሱ እዩ ምክንያቱ ለባማት ንቅድሚት ተመፅኦም ብወገን ትግራይ እውን እቲ ህዝቢ ብሓደ ክነብር ብሓደ ንክምዕብል
ኣገዳሲ ስለ ዝኾነ ኣብዚኣ ሓንቲ ላብ ትግራይ ለንቀነ ሸንኮለል ትብል ዘላ እንታይ ጣቋዓግና ኣይፈለጥኩም ማለት በአውራምባ ታይምስ በዳዊት ከበደ አቢሉ ዝወጽ ሓበሬታ በርግጠኝነት ማለት ክእል ይኸ ምናልባት ካብ ሰዓፍቲ ግዚያዊ ምሕዳር ዝወጽ ሓበሬታ ሒዙ እዩ ሪያል ኣብር ሶርስ ሒዙ እዩ ዳዊት ከበደ ማለት ሓበሬታ ክህብ ኣምሲሞ ብፍላይ ከዓ ኣመንጎ ደብረጽዮን ኣመንጎ ወዲ ወረደ እንተተሓሒዙ ናይ ስልጣን ንሕንሕ ከም ዘሎ ወዲ ወረደ ከምቲ ናይ ቅድሚ ሕዚ ዝነበረ ግዚያዊ ምሕዳር ዝወሰዶ ስጉምቲ ከምኡ ዓይነት ስጉምቲ ከምዚ ይወስድ ስጋዕ መወዳእታ እውን ክቃለስ ምዃኑ ዓይነት ነገር ኣብርሁ ዝብል መረዳእታ ዝሃብሉ ነይሩ እዚ ጉዳይ እዚ ግን ቅድም ኢልና ንሕና እውን ዘለዓልናሉ ነገር ነይሩ እንታይ እዩ ዝፍጠር ዘሎ ማለት ዶክተር ደብረጽዮን ገብረ ሚካኤል ንምንታይ እዩ ትግራይ ዘይግድፋ ንምንታይ እያ ስጋዕ ምንታይ ክትሞተሉ እዩ ዝደሊ ካብ ትግራይ ናይ ሕጊ ልዕላውነት كفتصم زغئل كمرح زغئل حزي لعلواي زغون أكل بيت فردخم زلو خوينو تجزاو بالمحدار تجزاو بالمحدار أنا تخونات تغير سلزلو بتلاقي كايني وانتو قدامي في السام سلزي كان تبيعي فون 50% حيزو زلو ايو بريتراو علوم زفرم ايو ስለዚህ ከመናይ TPLF ዝደልዮም ሰባት ካብ ሰራዊት ዝደልዮም ሰባት ገይረ ኣጣይሸ በዚ መንገዲ ስራሕቲ ክሰርሕ ይሉ መንግስቲ ትግዚያዊ ምምሕዳር ዝቐመጦ እንትኮይኑ ሓላፍነት እውን ይወስደሉ ሕዚ ኣብዚ ባዕሉ እቲ መንግስቲ ናብቲ ዝተጣየሸ ሕወሓት ናብ ዘጣየሾ ባዕሉ እቲ መንግስቲ እንተኣትዩ እቲ መንግስቲ እዩ ዘህተት ድሕርማይ ናባዕቲ ዲ ዝበሃል ምክንያቱ ብብለካ ኣለኹ እዚ እውን እኮ ስኹሉ ባዕሉ እቲ ፕሬዚዳንት እቲ ግዝያዊ ምምሕዳር ከምዚኦም ዓይነት ኣንፈታት ብከምዚ መንገዲ ዝኾነ እዚ ናይ ኣብ መንጎ ደብረጽዮንን ወዲ ወረደን ምጉሳት ከምዚ ተፋጢጦም ከም ዘለዉ ዝገልጽ ግን በቲ ሓደ ድማ እቲ ብልጽግና ኣብ መንጎ እዚኦም ኩሎም ሓውን ንምእታው ባእሲ ንምፍጣር ፀገም ንምፍጣር ዳርጋ ብምሉእ ማርሻ ይድጓየ ዘሎ ስለዚ ትግራይ ብዙሕ ጥንቃቐ ከድልያ እዩ ኩሉ ግዜ ግን ነቲ ናተ ዕላማ ኣብ መንጎ እዚ ህዝቢ ዘሎ ምስቲ ጎረባብቲ ህዝብና ፖለቲካ ዳሃንቀሲ ኢሉ ክርክብ ይኽእል ይኸውን ኣብ መንጎቶም ህዝቢ ምስ ትግራይ ዘለና ድዩ ምስ ህዝቢ ሱዳን ዘለና ድዩ ምስ ህዝቢ ዓፋር ተተኻኢሉ ምስ ህዝቢ ጅቡቲ ናይ ብሓቂ ኣብ ህዝቢ ዝተመርኮሰ ሰላም ክምስረት ክኽእል ኣለዎ መፅዓይ ናትና ብርግፅ ብልፅግና ዝበሃል ኣብ ኣዲስ ኣበባ ከሎ ክትቀስና ይትኽእልኒ ኢኻ ነቲ ትሰርሖ ዘለኻ ግን ኣብ ህዝቢ ትገብሮ ኢንቨስትመንት ድማ ውፅኢት ኣለዎ ኣብ ሎንግ ተርምሲ ውፅኢት ኣለዎ ህዝቢ ትግራይ ምስ ጎረባብቱ ሰላም ዝደሊ ህዝቢ እዩ ኩሉ ህዝቢ እውን ሰላም ዝደሊ ህዝቢ እዩ ኩሉ ከም ህዝቢ ምክንያቱ ውግእ ህውከት ዝፈቱ ህዝቢ ኣሎ ኢልካ ክትሓስብ ኣይትኽእልን ናብ ውግእን ህውከትን ዝኣቱ ህዝቢ ብናይ ማህራሕቱ ባህርን ድልየትን ፖለቲካዊ ስብእናን እዩ ትግራይ ሕዚ ብፍላይ ካብቲ ህዝቢ ካብቲ ፖለቲካዊ ኤሊት እውን ክትብሎ ትኽእል ነዚ ዝሓለፍናዮ ኩነታት ናይ ምግምጋም ኩነታት የርኢ ኣሎ ማለት እዩ ምስ ህዝብታት ርክቡ ከስተኻኽል ምሕዝነቱ ከጠናኽር ብፍላይ ምስ ጎረባብቱ ማለት እዩ ምስ ህዝብታት ክንብል ከለና ሓንቲ ቀንጭቦም እዮም ዝወስዱ ኤርትራ ገለ ኢሉ ክትቆምሉ ስለ ዝደልዩ እምበር ምስ ኣምሓራ እውን እዩ ምስ ዓፋር እውን እዩ ምስ ኤርትራ እውን እዩ ምስ ሱዳን እውን እዩ እቲ ርክቡ ከስተኻኽሎ ዝደሊ ዘሎ ማለት እዩ ምንታይ እዩ ክምስረት ኣለዎ ዝብለካ ኣብ መጻኢ ብሩህ ተስፋ ከምፅኡ ዝኽእሉ ኩነታት እዩ ክምስረት ዘለዎ እየ ዝብል ዝሓለፈ ውግእን ኩናትን ኣይጠቐሞን ብግልፂ እውን ርእይዎ ኣሎ ማለት ዝወፅሐ በሰላ ክሻብሐ ዘሎ መጥቀሚ ገዛእ እትደርቡ እውን እዩ ኮይኑ ትግራዋይን ኣምሓራይን ብሰላም ፀገሙ ክፈትሕ ዘይምኽኣልስ መጀመርያ ብዝነበሮ ትኩሳት ምስቲ ስርዓት ተሰለፉ ናይ ኣምሓራ ኤሊት ብፍላይ ሕዚ ስሕተት ምንባሩ ጌጋ ምንባሩ ደጊሞም ክርእይዎ ከም ዘለዎም እዮም ዝርእዩ ዘለዉ ማለት እዩ ተበሊፁሉ እዩ እዚ ክተስእኖ ክትክእል ኣለካ ስርዓት ማለት እዩ ምእንታን ኣብ ልዕሊኻ በቢመብረን በቢታራን ዘውፅሖ ናይ ጥፍዓት ኩነታት ክትቅንስ እንተኮይንካ ናይቲ ስርዓት ባህሪ ተረዲኻ ናይ ህዝብታት ምሕዝነት ክተጠናኽር ክትክእል ኣለካ ማለት እዩ ምስ ዓፋር ተመሳሳሊ ምስ ኤርትራ እውን ንነዊሕ እዋን ዝፀንሐ
بزخونه كم زي أنريا زلنا زي شاب ممهر أبرها ولا حنت كوس خلا نو كومنتي زبال صروين صفوف نزربا سلو زخونه هاي بتاع متصبغ تزربا هجينا بيرترا قص عندك سجر مجمريا قد حنت نجر كسمعكم دليل لهم زي ما نسمع إذا زربنا بريزنت ساس قدم سزربا ممهر صبغ أنا هو صغر له قدم بتقاد الحرنة إرتراق حوس كله أيفلتني نير عرب تماهير لو مسمع مسبك زارب خيل من تمسحواتي كزارب مسحواتي كرادا قنق عرب ترايزي كونه تجري تماهير قالوا قنق قطعتو كسمع بسعر كلنا حدا ننات قنقو ننات بهل حيزو مسيو أو حنت هاجر كبس لزلنا ننا حد حدنا قنق أخن مهاب شنقو بزين نحرال لنا ثم نسيات توم نعشتو تتمهرناها شنقو أنا كوا عبيه هاي توم نعشتو بن أدل سلذلكم صاون نعشتو سلذون كات مهر بزح تسفى قبر أنا نايا تراغوا ما ندحر كوينو بزتخ على متن تمنجستي أبستفلالي قطعميتا بخلطو قنقطات رايزي كونه بستفلالي قنقطات ترجمتي كسلتن يسعر له ناي تمهرت مدبات الناتاتها بستفلالي من سيات ننبينهم قنقطات كم زصنعو كم زمهرون قنقا بوليتيكا زي كونه قنقا مراخبي ملالي ممهري فلتات مقسمي غيرهم كوسدو هل حد قنقا 3-4 قنقطات كفطر دقنا أحواتنا من سيات نسعر له لنا مدبيو نخلو زرب قنقا ترجم كنرخبلو نحدا قنقا تزريو تخالص لم تجي ترجمنا لنا صاقم نجر يبلنا ترجم عبد الليل زي ترجم كاليو قنقا نفس وكبب بدليو قنقا كزارب يخيليو بوليتيكا اي كونن أتم سبات إذا زربا ناي بريزنت ساس استوعل كان تسمعك كن من تاي مال اختزر لويو انتاي بلالو بزي أنا قانقا يكلنا نيره اتو قانقا قد مسز بيك الراقبة نزغل ناديز بنا إذا حقر زي نتقال سنو قبر زلنا كسالت الله يزغل مخان مستقنزبكو كم مهارو مريض أي بلالو سزي عرب تماهيره تقرأ تماهيره كالق قانقاتات من يفتن أنا ناتي تشالنج حدا يرتراوي كم ناتي تمنيت يزبلكم ناتي تمنيت نيرترا زمر حدا رعجي بو حدو كلتا 3 قانقا نيرترا زملخ كون تزغل كسع كندي صبغيو اجي اذا نجر زعبي كرداكم يخلاف سدا زلهم في لا كرداكم يخلخو نحدا هاجر كتردو انت خوينكا قانقو تفلط لك نحدا حزبي كتفلطو اندحر خوينكا قانقو تفلط لك بقانقو خالص سله تزاربك يفلط يكتب لا يتخنخ مغنياتو قانقو انا فلتك خلخا اتي رقيق بقليل كترخ بزي تخل دايناميكس ويون سوفت وير نايت حزبي خاطردو سلازي قانقو نايت هاجر هذا مرحبا يرترا نامنا يرترا شعاتو قانقواتات كله يدخلنا زي مالت زخلو يلويا منفعات يمسم جن بوحدو 3 قانقوات كلنا رخيلكا عبنا غريزي عب كفال بفلاي دما تغرنيان تغرن اند رخيلو حدا سب مزبز حكفالنا حزب يرترا ناي مزراف تخللو خالي سب دما كومو سلازي اذا ناي قانقوا حدا كابتي اقداسي نام مرحنات ون كم requirement انت زاتو دسم بلناني كم requirement كاتك خلاله واي if you're going to lead Eritreans ابزع عدا بسويس كميو قالوا تكنياتات ناتنا كم تسلس قانقا يمزارو اب سويس اللي انت بايتوناتهم بايتون اي سويس كزرب كلن طريقه تناي فرنش بفرنش تزارب مغنياتو توم مسوزلو فرنش 500 فلتيو بقانقو يزارب توم جرمنايان قل توم جرمن يزارب نتو قانقا يفلطوا بقدي ابزع عدي اب جرمن بوتان تلغا فرنش قد انك تمهر لك ليهم تمهر لك انجليش اكشلي تسالساي ما بالرابع ايام صغطروا سلامتا يسقوم غطروا وسم مغنياتو هاجراو قانقا يكون انجليش وصاي قانقا سب كم توسخي كفلطو زلو هاجرنا فقرن حدنتن كلوانا ندعر خوينا جن 3 قانقا تلنا 4 قانقا تلنا تنسلس دما عبيت قانقاታት خوينن 3 يكسبكم مهارلو 3 نا تزبس كردادا اكخلالو قانقو يفلطون يلو كابت سب كرحقو يبلون زبل اتحساسبا سلازي this is really beautiful I hope the institutionalized كون تي ኤርትራን እዚ ጉዳይ እዚ ብዝሰፍሕ ፀጋታት ኢንቨስቲጌራ ኣትሪራ ክትሕዞ ድማ ተስፋ ንገብር ካብኡ ከይወፃና ለንቀነ ኣብ ኣሜሪካ ዝተኻየደ ከረየኩም እየ this one እዚ ከም ትሪእዎ ዘለኹም ናይ ቢዝነስ ኤክስፖ ኣብ ኣሜሪካ ኣብ ዋሽንግተን ዲሲ በቲ ማሕበረኮም ናይ ኤርትራን ብኤምባሲ እውን ክኸውን እዩ ኢለ ገሚት ኣለኹ ዝተገበረ ነይሩ እንታይ እዩ እሱ ኸ ዝተፈላለዩ ወሃብቲ ዝተፈላለዩ ኣገልግሎት ኤርትራውያን
enterprises businesses ትካላት ብሓደ ተዓኪቦም ንብረቶም የላልዩ የሉ ኩሉ ድማ ኔትወርክ ይፈጥሩ supply chains ዝበሃል ሰሚዕኩም ኣለኹም እንታይ ማለት እዩ እቲ ሓደ ደፍርዮ ነቲ ሓደ ክጠቕሙ ይኽእል እዩ ብሓደ ኮይኖም ክሰርሑ እንተጀሚሮም ድማ ናይ ብሓቂ ዓብዪ ኣስተዋፅኦ ክንገብር ንኽእል ኢና ብቐዳማይ ኣብ ስፔስ ኣብዚ ኤክስ ሓደ ግዜ ዝግበር ኣሎ ከምዚ ላይፍ ፕሮግራም ኣብኡ ሓደ ሓውና ይዛረብ ነይሩ እቲ ሓንቲ ዶላር ናይ ታባጢራ ናብ ሓደ ኤርትራዊ ዝኣተወት ኣብ ክንደይ ኤርትራውያን ክዘውር ትኽእል ኣይሁዳውያን ሓንቲ ቅርሺ ናብ ሓደ ኣይሁዳዊ ዝኣተወት 16 ግዜ እዮም ዘዝርዋ ይብሉ እንታይ ማለት እዩ እታ ንብረት ሰሪሕካ እንድሕር ኣምፂኻ ድኳን ካብ ናይ ይሁዳዊ ትገዝእ ጠበቃ እንተደሊኻ ይሁዳዊ እዩ ሓኪም እንተደሊኻ ይሁዳዊ እዩ ስንኻ ገለ ክትገብር ትኮንካ ሳርቶ እንዳክዳውንቲ ክትከይድ ተደሊኻ ኩሉ ናይ ይሁዳዊ ዋላ ክብር ዝበለ ይኹን ካብ ካልእ ናብ ሓወይ ክኸይድ ትገንዘብ ምንታን ኣይሁድ ክንህብትም ዝብል ኣተሓሳስባ ስለ ዘሎ ነዚ ክትገብር ትኮንካ ድማ ብዛ ዓድኩም እዩ ስለዚ ብዝተኻለካ መጠን ነቲ ካብ ዓዲ ካብ ህዝብኻን ካብ ዜጋታትካን ክትገዝኦ ትኽእል ነገር ካብኡ ክትገዝእ እሞ ወዲ ዓድኻ ክዓቢ ከሎ ምናልባት መንቀዚ እስኩስተይ ቅድመለ ሎ ዘይኮነ ሃገር ተዓብያ ዘላ ስለዚ ንሓትሕድና ሰፖርት ክንገብር መጀመርያ ኔትወርክ ክህልወና ኣሎ ክንፋለጥ ኣለና ብሓደ ንክንሰርሕ ድማ ድልውነት ክህሉ ኣሎ ገለ ይበሃል እሞ ብተግባር ክትገብሮ ትኮንካ ከምዚ ናይ ኔትወርኪንግ ኢቨንትስ ክግበር ክኽእል ኣሎ ቢዝነስ ኤክስፖ ብፍላይ በዓል ኣሜሪካ ፅቡቅ ዝኾነ ስታብሊሽድ ዝኾነ ኮሚኒቲ ስለ ዘሎ ዝያዳ ክድፈዓሉ ዘለዎ ኮይኑ ይስምዓኒ ነዚ ኔትወርክ እንትዕቢናዮ ድማ ኢና ኣብ ናሓዋሩ ኣብ ዓብ ደረጃ እውን ክንበፅሕ ንኽእል ዝብል እምነት ኣለኒ ክልተ ነገራት ከርእየኩም እየ ድሕሪኡ History, we're supposed to be proud of this. I'm so proud to be Eritrean, and that's the time that's the moment. It was a turning point when I started your book. It was the time that I found out that I was so proud to be an Eritrean, and I would love to say thank you. እዛ ብልፅቲ ጓልና ወይ ሓፍትና ትብሎ ዘላ ዘረባ እታ መፅሓፍ እዚኣ ብእንግሊሽ ብምፅሓፋ ብዙሓት መንእሰያት ኣብ ዝተወሊዶም ዝዓበዩ ናይ ብሓቂ ሂወቶም ንክቕይሩ መንነቶም ንክፈልጡ ታሪኮም ንክፈልጡ እሞኻ ብኡ ክኸርዑ ነቲ ቋንቋ ትግርኛ ነቲ ቋንቋታት ናይ ኤርትራ ናይ ብሌንዲ ናይ ትግረ ዘይፈልጡ በቲ ቋንቋ ንሶም ዝመልክዎ ንከንብብዎ ኣፍ ደገ ስለ ዝኸፈትካልና ብጣዕሚ እየ ዘመስግን እያ ትብል ደላ ብዙሓት ድማ ኣብ ኣሜሪካ ዝገበሮ ብፍላይ ምስ መንእሰያት ኣብ ዋሽንግተን ዲሲ ዝገበሮ ርክብ እቲ ቪድዮ ተሰሚዐ ነራ ንክልተ ግዜ ሰለስተ ግዜ ማረ መሳት እዩ ናይ ብሓቂ ብከምኡ ከመስግንዎ ሰሚዐ ናይ ብሓቂ ደስ ዘብል እዩ ነይሩ ንቐፅል Perfect. But trust me, this Eritrea is a rich country, guys. Oh, wow! Welcome to Eritrea, baby! It's not Eritrea that I expected. እዛ ቪድዮ ናይ ዝወዲ ብዙሕ ሪኣክሽን እንድያ ፈጢራ ዘላ ብዙሓት ሰባት ግን ቴክኖሎጂ የብልናን ኣብ ብዙሕ ነገር ተሪፍና ኣለና ገለ ኢልና ኢና ነሽቁረር ግን ብደገ ክትሪዮ ከለካ ብዙሕ ሰብ ወላ እውን ነቲ ቴክኖሎጂ ዘይምህላውና ከም ፀጋ ዝርዮ ብዙሕ እዩ ምክንያቱ ደቂ ሰባት ንሓደ ሰሙን ቬኬሽን ክኸዱ ኢንተርነት ዘይምህላዊ ንኩሉ ሰብ ኣይኮነን ዘገድሶ ባይ ዘ ወይ ኢንተርነት ኣብ ዘይብሉ ክኸይድ ዘሊ ሰብ ኣሎ እንታይ ግን የገድሶም ውሕስነት ኤርትራ ድማ ውሕስነት ኣለዋ ካፒታል ናታ ውሕስነት ስለዚ እዛ ውሕስነት ትበሃል ሞር ኣድቨርታይዝ ምግባር የድሊ ብርግፅ እቲ ካልእ ምዕባለ ክመፀና የብሉን ቴክኖሎጂ ክመፀና የብሉን ይብል ኣለኹ ግን ክሳብ ንሱ ዝመፀና ድማ we need to shift our selling point ኣነ እኳ ቅድሚ ዓመት ቅድሚ ዓመት ኣቢላ ሓንቲ ፅሕፍቲ ፅሒፈ ነይረ እሱ ድማ ኤርትራ ኦርጋኒክ ምግቢ ኣለዋ ኦርጋኒክ ፍሬሽ ዝኾነ ዘይተበከለ ኣብ ደገ ባሕሪ ገማግም ባሕሪ መሬት ንፋስ ኣለዋ ካብ ኢንተርነት ድማ ክትዕርፍ ተደሊኻ ካብ ኢንተርነት ቁሩብ ርሕቕ ኢልካ ሓደ ሰሙን ክልተ ሰሙን ክትሕልፍ ተደሊኻ መፅሓፍ ክትፅሕፍ ድዩ ከተንብብ ድዩ ኤርትራ ፐርፌክት ደስቲኔሽን ናትካ ክኸውን ኢለ ፅሒፈ ነይረ ስለዚ ነቲ ዘይብልና ጎዲሉና ኢልና ክሳብ ንሱ ዝኾነልና ካብ ንሽቁረር በቲ ዘለና we have to sell ነቲ ዘለና ክንሸይጥ ኣለና ኣብዚ ኮሜንት ተሪኢኹሞ ድማ ብዙሕ ፅቡቅ ዝኾነ ሪኣክሽንስ እንኮላ ይበላ ካብ ኢትዮጵያውያን ብዙሓት ኤርትራ ከመይ ደስ ትብል ሃገራት እያ ሃገር እያ ዝብሉ ትርኢ ናይ ብሓቂ ካብ ርሑቕን ቀረባን ናይ ብሓቂ ብፅቡቅ እዮም ክገልፅዋ ዝፍትኑ it's beautiful ከምዚ ሪኣክሽንስ ብምርኣየ ድማ ናይ ሎም ኣርእስቲ ኣብዚ ክውድእ ክፍትን እየ ፕሊዝ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ግደፍ እናበልና ብዚያ ክንገትፋ